ሰላም፣ ከመይ ትኾኑ ተኸታተልቲ ቢቢ ሾው ኣብ ሪምና ኢንተርቴይመንት? ኣብ ሪምና ኢንተርቴይመንት ሰሙናዊ ዝዳሎ ቢቢ ሾው ኣብ ህልው ኩነታት ህዝብና፣ መንእሰይና ወይ ከዓ ዘሎ ኩነታት ብሓፈሻ ይሄን ሚሄን ንበሃላሉ መደብ ኮይኑ፣ ከምዚ ክንበሃል ስለ ዘለና ዝጅምሮ ዘለኹ መደብ እዩ። ምክንያቱ ሳን በሃል ብዙሕ ተርፈና ስለ ዘሎ፣ ኣነ ድበልኮ ዝግበሎ ማለት ኣይኮነን፣ ግን ክንበሃል እስክንበሃል ኣነ ናተይ ኮንሰፕት ወይ ናተይ ሓሳብ ክህበ፣ ንስኹም ከዓ ብኮመንት ኣቢልኩም ወይ ኣብቲ ክንራኸበሉ ንኽእል መንገዲ ሓሳብኩም ክንለዋወጥ ንምባል ዝጅመር ዘሎ መደብ እዩ። ሎማዓንቲ ንመጀመሪት እዛ መደብና ብመንእሰይ ሎሚ ዝብል ሓሳብ ክንዘራረብ ሓሲበ ኣለኹ። መንእሰይ ሎሚ እንታይ ይመስል፣ ወይ ከዓ ፖለቲካ ኤርትራ ዝፈጠሮ መንእሰይ፣ ወይ ፖለቲካ ኤርትራ ከመይ ዓይነት መንእሰይ እዩ ፈጢሩልና ወይ ሰሪሑልና ዘሎ ኣብ ዝብል ሓሳብ ክንዘራረብ ኢና። እምበር እቶም ናይ ቀደም መንእሰያት፣ እቶም ናይ ገድሊ ወለዶ፣ እቶም ናይ 90ታት ዝነበሩ ወለዶ ገሊፅና ክንውድኦም ኣይንኽእልን። ኣነ ኣይኮነን ካልእ ክገልፅ ይኽእል እየ ዝብል ናይ ምዝራብ ክእለት ኣለኒ ዝብል ተዛራባይ ወይ ገላፃይ ከማን ክገልፆም ኣይኽእልን እዩ። ንሶም በቃ ክግለፁ ዘይክእሉ ፍጡራት እዮም ኢለ ድድምድም። ኣነ ንዖም ክገልፅ ዓቕሚ የብለይን። እስኪ ናብዚ ኣነ ዘለኹ ዕድመ፣ ናብዚ ኣነ ምሳይ ዘለኹም መዛኖይ፣ ቁሩብ ተዓብዩኒ፣ ቁሩብ ዓብየኩም ገለ፣ ናብቶም መዛኑ መፂና ንዘራረብ። ፖለቲካ ኤርትራ ከመይ ዓይነት መንእሰይ እዩ ፈጢሩ ወይ ከዓ ከመይ ገይሩ እዩ ሰሪሑና ከም መንእሰያት ንሕና፣ ፖለቲካ ኤርትራ ማለት እዩ። ኣብዚ ክንዘራረብ ኢና። ኣብዚ ጉዳይ እዚ ምስ ብዙሓት ሰባት ተዘራሪበ ነይረ። ብዛዕባ እስከ መንእሰይ ኤርትራ ከመይ ትርእይዎ ወይ ፖለቲካ ኤርትራ ከመይ ዓይነት መንእሰይ እዩ ሰሪሑ ኣብ ድብል ሓሳብ ምስ ብዙሓት ሰባት ተዘራሪበ ነይረ። ተመሳሰልቲ ኩሉ ግዜ ዝደጋገማ ክልተ ሓሳባት እየን መፂና ዳርጋ ካብ ኩሉ ሰብ ማለት እዩ። ፍልይ ዝበለ ሓሳብ ደምፀለይ ዳርጋ የለን ማለት እዩ። ስለዚ እተን ክልተ ሓሳባት፣ እታ ቀዳመይቲ ፍርሒ እያ። መንእሰይ ፖለቲካ ኤርትራ ፈራሕ መንእሰይ እዩ ሰሪሑ ዝብል ሓሳብ እዩ መፂኒ። ከመይ እዩ ማለት ፈራሕ? ኣነ ሕጂ ፈራሕ እስከ ደሓን ብሕፅር ዝበለ ኣብ ሰለስተ ከፊላ ክንሪኦ እስከ ፈራሕ ማለት እዩ። ፖለቲካዊ ፍርሒ ዘለዎ ሰብ ኣሎ፣ ሃይማኖታዊ ፍርሒ ዘለዎ ሰብ ኣሎ፣ ወይ እውን ጎነፃዊ ፍርሒ ከዓ ኣለዎ። ከምዚ ከማይ ባእሲ ዘይፈቱ ሰብ ከዓ ኣሎ። ኣነ ሕጂ ባእሲ ይፈትዋን እየ፣ ምክንያቱ ኣብ ታሪክ ዘይብሉ ክጠፍእ ኣይደልን ኣነ። ሕጂ ፖለቲካዊ ፍርሒ፣ ፖለቲካዊ ፍርሒ ድዩ ዘለዎ ዋላ ደይንቕሓት ድዩ ዘለዎ ወይስ ግዴታ እዩ ዘለዎ ክርዕም ኣብቲ ዘሎ ፖለቲካ ማለት እዩ። ስለዚ ፍርሒ ድዩ ዋላ ግዴታ ድዩ ወይ ግዴታዊ ምርዓም ድዩ ዋላስ ከምዚ ዘይንቕሓት እዩ ዘለዎ ኣብ ዝብል ሓሳብ ንዘራረብ። ኣነ ነዛ ፈራሕ መንእሰይ እዩ ፈጢሩልና እዚ ፖለቲካ ትብል ስነ ሓሳብ ኣይቅበላን እየ። ምክንያቱ ፈራሕ እንዳረኣየ ናብ ስግረዶብ ክመፅእ ከለና ሕጂ ኩሉ ሰብ ፈልጦ እዩ። ዶባት ናይ ኤርትራ ቦምባታት ኣለዎ፣ ገለ ብዙሕ ሓደጋታት እውን ኣለዎ። ለይቲ ኢኻ ትጓዓዝ፣ ኣራዊት ኣሎ ገለ። ፈራሕ ብከምዚ ዓይነት ሲትዌሽን ሓሊፉ ኣይወፅእን እዩ ካብ ሃገር፣ ኣይከውንን እዩ። ብኡ ኣቢሉ፣ ብሱዳን ኣቢሉ፣ ብሊብያ ኣቢሉ፣ ብባሕሪ፣ ማእኸላይ ባሕሪ ክትሓልፍ ማለት መዓንጣ ጥራይ ኣይኮነን ደለካ፣ ከማን ምልቃሕ ኣድለካ እዩ ካብ ካልእ ሰብ መዓንጣ እምበር ናይ ሓደ ሰብ መዓንጣ ከምኡ ዓይነት ተግባር ይገብር እዩ ድብል ሓሳብ የብለይን። ኣነ ማእኸላይ ባሕሪ ኣነ ሻርክ ጎኒ ጎኒ እንዳኸደ ክኸይድ ኣይክእልን እየ ኣነ እንድሕር ፈራሕ ኮይነ ማለት እዩ። ስለዚ ጎነፃዊ ፍርሒ ድበሃል የብሉን ማለት እዩ እቲ መንእሰይና ማለት። ካልእ ዋላ ብሲና ኩሊት ትውሰድ ኣሎ እንዳተባሃልካስ ኩሊት እንዳተወስደ ብጥይት እንዳተቆልበ መንእሰይ ብጥሜት ብፅምኢ ብገለ እንዳሞተስ ኣይከይድን እዩ መንእሰይ። ዋላ እተን ደቂ ኣንስትዮና እኮ እየን። ደቂ ኣንስትዮ ሕጂ ንኣብነት ሲና ክኸዳ ከለዋ ፆታዊ ዓመፅ ከጋጥመን ይኽእል፣ ካልእ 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 ምስቲ ፆታዊ ሬዚስታንስ ወይ ተፃዋርነት ገለመለ ብዙሕ ሽግር እንከሎ ክንሱስ እንዳረኣየ ናብ ፀላም ዳኣቱ ሰብ እዚ ፈራሕ ኣይብሎን ኣነ። ስፔሻል ኣብቲ ጎነፃዊ ፍርሒ የለን ማለት እዩ። ስለዚ ሓደ ፍርሒ ኣወጊደ ኣለኹ ማለት እዩ ብናተይ ኣረዳድኣ ማለት እዩ። ካልኣይ ፖለቲካዊ ፍርሒ። ፖለቲካዊ ፍርሒ ሕጂ ፖለቲካዊ ፍርሒ ድዩ ዘለዎ፣ ግዴታ ድዩ ዘለዎ ነቲ ዘሎ ፖለቲክስ ክርዕሞ ወይስ ከምዚ ፀቕጢ እዩ ማለት? ግዴታን ፀቕጥን ይመሳሰላ እንድየን፣ ግን ሕጂ ኣነ ኣብ ምንታይ ይኸይድ? ፍርሒ ኣለዎ ክንብል ንኽእል ኢና ኦፍኮርስ፣ ወይ ዘይምንቃሕ ክኸውን ይኽእል እዩ። ንኣብነት ኣብ ኤርትራ እንከለና ዋላ ሓንቲ ናይ ማሕበራዊ መራኸቢታት መንገዲ የለን። ዘሎ ሲትዌሽን ናይ ፖለቲክስ ኣብ ዞባና ዘሎ፣ ካብኡ ሓሊፍካ ኣብ ኣፍሪቃ ዘሎ፣ ካብኡ ሓሊፍካ ኣብ ዓለም ሙሉእ ዘሎ ፖለቲካ ሲትዌሽን ክትከታተል ስለ ዘይትኽእል ብቐሊሉ እቲ ናይ ምንቃሕ ደረጃ ካብኡ ኣቢሉ ድሮት ይኸውን እሞ ኣይትፈልጥን ስለ ዝኾንካ፣ ከይፈለጥካ እውን ክትዛረብ ብቕዓት ስለ ዘይብልካ ደይ ምዝራብ ትመርጽ። ስለዚ ፍርሒ የብሎ ድዩ ነዚ ዋላ ዘይምንቃሕ እዩ ደብሎ? ኣነ ኣይርደአንን እዩ ማለት ኣይነጸረትለይን። ፍርሒ ኣይብሎን እየ ኣነ፣ ዘይምንቃሕ እዩ ክኸውን ዝኽእል። ምኽንያቱ ኣነ እንድሕር ዋላ ሓንቲ ደይፈልጥ ኮይነ ስቕ ኢለ እንድሕር ድዛረብ ኮይነ ሃውቲተ እየ ድተርፍ። ምኽንያቱ ገለ ገለ ዝኸድክዎ ቦታታት ኣነ ይርኢ እየ። ስቕ ኢሉ ክዛረብ ስለ ዝኸኣለ ፖለቲካ ድዛረብ ሰብ ብጣዕሚ ብዙሕ እዩ። ወይ ክገብር ስለ ዝኸኣለ ፖለቲካ ናጽነት ስለ ዘለዎ ክገብር ዝኸኣለ ሰብ ብዙሕ እዩ። ግን ንሕና ከምኡ ዲና? ኣይኮንናን። ብባህርና ንሕና ከይፈለጥና ከይሓሰብና ክንዛረብ ኣይንደልን ኢና። ከይተረዳእና ፕሩፍ ወይ ከዓ ርግጸኛታት ከይኮንና ናይ ምዝራብ ባህሪ የብልናን። ከምኡ ኣይዓበናን በቃ። እዚ ሓሶት፣ ምንቅልዋጥ፣ ገለመለ ገለ ከምኡ ስለ ዘየዕበየና ክንከውን ኣይንኽእልን ንሕና። ሕጂ ግዴታ ድዩ ደለና ወይ ከዓ ከምዚ ጸቕጢ ድዩ ደለና? ኦፍ ኮርስ ጸቕጢ ክህልወና ክእል እዩ። ገለ ገለ ነይሮም ንቕሕ ድበሉ ክዛረቡ ወይ ከዓ ፍሕትሕት ክብሉ ድፍትኑ ዝነበሩ መንእሰያት ኣብ ገዛ ከይዱ ግደፍ፣ ከምኡ ኣይግበርን እዩ፣ ዋ ኖ ኖ እንዳተባሃሉ ብናይ ወለዲ ጸቕጢ ማለት እዩ። እቲ ቴሮሪዝም ወይ ከዓ ፍርሒ ድበሃል ካብ ክብረት ተፈጢሩ ማለት እዩ። ካብ ምኽባር ወለድኻ፣ ወለድኻ ካብ ድበሉኻ ካብ ምስማዕ ዝተፈጥረ ኮይኑ እዩ ዝስምዐኒ ንዓይ ማለት እዩ። ስለዚ ኣብ ፖለቲካዊ ፍርሕን ኣብ ጎነጻዊ ፍርሕን የለን ማለት እዩ እቲ መንእሰይና። ኣብ ፖለቲካዊ ፍርሕን ድሕር ኬድና ፍርሒ ኣይኮነን፣ ዘይንቕሓትን ናይ ወለዲ ጸቕጢ ወይ ከዓ ናይቲ ማሕበራዊ ኩነታት ጸቕጥን እዩ ዘለዎ ደኣ እምበር ስለ ዝፈርሐ ኣይኮነን። ምክንያቱ ንርኢ ኢና ገለ ሓንሳእ ገለ ሽግራት ፍጠሩ እሞ ብኤርትራ ዝለዓል ሪቮሉሽን ንሪኦ ኢና። ከመይ ጠጠው ይብል ግን ብናይ ወለዲ ጸቕጢ እዩ። ግደፉ ገለ እንዳተባሃልካ እቲ ደዕበየካ ባህሊ ምክብባር፣ ወለድኻ ምኽባር እውን ኣብ ቦትኡ ስለ ዘሎ ንወለድኻ ክተኽብር ክትብል ፈራሕ ትመስል ማለት እዩ። ስለዚ ኣብ ፖለቲካዊ ፍርሕን ኣብ ጎነጻዊ ፍርሕን ኣይረኸብክዎን መንእሰይ ኤርትራ። ኣብ ሃይማኖታዊ ፍርሒ፣ ኣብ ሃይማኖታዊ ፍርሒ ፈራሕ ተኾነ ዝጽላእ ኣይኮነን ዝኾነ ሰብ። ኣነ ሕጂ ፈራሕ ክኸውን እደሊ ኣብ ሃይማኖታዊ ፍርሒ። ዝኾነ ሰብ ፈራሕ ተኾነ ሃይማኖቱ ብዘየገድስ ማለት እዩ። ሙስሊም ክኸውን ይኽእል፣ ክርስትያን ክኸውን ይኽእል፣ ዋላ ኢሉሚናንቲ ይእመን በቲ ከይዱ፣ it doesn't matter። ግን ፈራሕ ተኾይኑ ኣብ ሃይማኖት፣ ኣብቲ ንሱ ደኣምነሉ ስፒሪቹዋል ፈራሕ እንድሕር ኮይኑ ዋላ ሓንቲ ጸገም የብሉን። ምክንያቱ ሓጢኣት ምፍራሕ ወይ ኣምላኽ ምፍራሕ ነውሪ ስለ ዘይኮነ ማለት እዩ። እኳ ደኣ ጸጋ እዩ ብዓይኒ ሃይማኖት ክንሪኦ እንከለና። ስለዚ ንኤርትራዊ መንእሰይ ኣብ ሰለስቲኡ ናይ ፍርሒ ኩነታት ኣይረኸብኩን። ኣብቲ ሃይማኖታዊ ፍርሒ ተፈርሐ ከዓ ጸገም ዘለዎ ኣይኮነን ይብል ኣለኹ ኣነ ማለት እዩ። ፖለቲካዊ ፍርሒ ፈራሕ ኣይኮነን። ምናልባት ዘይምንቃሕን ግዴታ ወይ ከዓ ጸቕጢ ናይ ወለድን ነይርዎ ክኸውን ይኽእል እዩ ኣብቲ ኣብ ኤርትራ እንከሎ ወይ ኣብ ኤርትራ እንከሎ እያ። ጎነጻዊ ፍርሒ ፈራሕ ኣይኮነን። ኣብዚ ሓሳብ እዚ ብጣዕሚ እየ ዝሰማማዕ ኣነ፣ ብጣዕሚ። ኖ ፈራሕ እዩ ድብል ሓሳብ ዘለዎ ሰብ እንድሕር ሃልዩ ምሳይ ኮንታክት ክገብር ይኽእል እዩ። ኣነ ካብ ወይ የረዳእኒ ወይ የረድኦ ሓዲኡ ንገብር ማለት እዩ። ስለዚ ኣብ ፍርሒ ካብ ሰኣንክዎ ካልኣይቲ ዝረኽባ ተደጋጋሚት ሓሳብ እዚ ነብሰ ፍትወት ትብል እያ። ነብሱ ይፈቱ ድዩ ኤርትራዊ? ወይ ከዓ ፈታዊ ነብሱ ድዩ ወይ ሰልፊሽ ድዩ ኤርትራዊ መንእሰይ? ኣይመስለንን ኣነ፣ ኣይኮነን ኢለ እውን ደምዲመ ብዚ እውን። ምናልባት ኤርትራዊ ስለ ዝኾንካ ኤርትራዊ መንእሰይ ኣፕሪሼት ምግባር ገለ ገለ ኣይኮነን ንበሃል ኢና ዘለና። ግን ኣይኮነን፣ ፈታዊ ነብሱ እውን ኣይኮነን። ከመይ እንተ ኢልኩምኒ፣ ንኣብነት ኣነ ኣብ ኣዲስ ኣበባ ኣለኹ። ኣብ ኣዲስ ኣበባ በይኑ ድበልዕ ኤርትራዊ ረኣኹን ኣነ። እዞም ዓዲ ይገርሞም እዩ። ንኣብነት ሓደ ፍርዝን ድበለ ኣብዚ ዓዲ ከም ኣነባብራ ወይ ከም ሜላ ሒዞሞ ድመፁ በይኑ ገዛ ይፈልስ ኳብል ኮይኑ ገለ ከምኡ እዩ ትናብራ። ኣብዚ ግን ኣንኮራ ንሕና ኣብዚ ደይትፋለጥ መንእሰያት ተኣኪብካ ኣብ ሓደ ገዛ ትቕመጥ፣ ብፍቕሪ ብስኒት ኣይትበኣስን ኣይትፀራረፍን፣ ኣንኮራ ትናፋፈቕ። ስለዚ ፈታዊ ነብሱ ይኮነን፣ ተሓቋቂፉ ምንባር እዩ ድፈቱ እንኮራ ዳ ህዝብና። ካልኣይ ፈታዊ ነብሱ፣ ኤርትራዊ መንእሰይ ፈታዊ ነብሱ እንተዝኸውን ነይሩ እዚ ኩሉ መንእሰይ ኤርትራዊ ሰርቫይቭ ኣይምገበረን ነይሩ። ዋላ እቲ ኤርትራዊ ህዝቢ እውን ሰርቫይቭ ገብረሉ ዝኽእል ተኽእሎ ሓፂር ነይሩ፣ ወይ ከዓ ከምዚ ዘላቕነት ናይ ኣብ ምንባር ናይ ኢኮኖሚካል ምዝላቕ ኣይምገበረን ነይሩ። ምክንያቱ በዚ ኮይኑ በቲ ኦኬ ወፂኡ ኣሎ፣ መንእሰይ ኤርትራ ወፂኡ ኣሎ፣ ካብ ኤርትራ ወፂኡ ኣብ ዝተፈላለዩ ኩርናዓት ናይ ዓለም ኣሎ። ፈታዊ ነብሱ ነይሩ እንተዝኸውን ንነብሱ ቅርሺ ከየቐመጠ፣ ንፅባሑ ቅርሺ ከየቐመጠ ንስድርኡ ክሰድድ ክሕግዝ ኣይምፈተነን ነይሩ ንዕሩኽቱ። ንኣብነት ኣብዚ ኣዲስ ኣበባ ዘሎ ኤርትራዊ መብዛሕትኡ ብሓዋላ ይነብር። መን እዩ ድሕውለሉ ዘሎ? ሓዉ፣ ሓፍቱ፣ ወዲ ሓወቦ፣ ወዲ ሓትኑ፣ ወዲ ኣኩኡ። ከመይ ክኸውን ዘለዎ እዚ ሕጂ? ስለዚ እዚ ሰልፊሽ ኣየብሎን እዩ ወይ ፈታዊ ነብሱ ኣየብሎን እዩ። ፈታዊ ነብሱ ከምኡ ኣይገብርን እዩ። ተሰሚዑ ይፈልጥን እዩ። ምክንያቱ ፈታዊ ነብሱ ማለት እሱ ኣድራጋ እንዳሓየኸ ወይ ኣብ መዓልቲ ኣርባዕተ ግዜ እንዳበልዐ ሓዉ ሓንቲ ግዜ ክበልዕ ደየፍቅድ፣ ንሱ ጅቡኡ ብህጥሩ ሓዊ 10 ቅርሺ ደይብሉ ክኸይድ ደየፍቅድ፣ እዚ ፈታዊ ነብሱ ኣይኮነን። እንድሕር 10 ቅርሺ ደይብሉ ደፍቅድ ኮይኑ፣ እሱ ኣብ ጅቡኡ ኣሽሓት ሒዙ፣ እዚ ፈታዊ ነብሱ ክብል ይኽእል እየ። ከምኡ ዓይነት ኤርትራዊ ግን ርእየ ኣይፈልጥን እየ፣ ኣጋጢሙኒ እውን ኣይፈልጥን እዩ። ስለዚ ኤርትራዊ መንእሰይ ፈታዊ ነብሱ ኣይኮነን። ሕጂ እንታይ ገዲስኒ በሃላይ ዲኻ? እንታይ ገዲስኒ ከ ይብል እዩ ማለት፣ ኣብ ነብሰ ፍትወት እንታይ ገዲስኒ እንድሕር ትብል ኮንካ እንዲኻ ፈታዊ ነብሱ ትበሃል። ናይ ክስቶ እንታይ ገዲስኒ፣ ናይ ነብሰይ ጥራሕ ትገብር ገለ ትብል ተኾንካ፣ እዚ ፈታዊ ነብሱ የብለካ። ግን እንታይ ገዲስኒ በሃልቲ ዲና? ኣነ ሕጂ ብነብሰይ ከምኡ ይኮንኩን። ሓደ ሰብ ንኣብነት ኣብዚ ብቀዳማይ እንታይ ኣጋጢምኒ፣ ክልተ ኣዋልድ ኣምስየን ንገዛ እንዳኸዳ ከለዋ፣ ኤርትራውያን ኣወዳት ከዓ ይሓልፉ ነይሮም። ስለ ድፈርሓ በቃ ከምዚ ምሸት እዩ ነይሩ፣ ኦፍ ኮርስ ማይ ሃርም ነይሩ፣ ገለ ክጥልቂ ይኽእሉ ነይሮም፣ ቁሪ ነይሩ ገለ። እንታይ ገዲስኒ ኢሎም ስቕ ኢሎም ምሰደድዎን። ንዐን ግን ተመሊሶም ከም ብሓድሽ በዚ ዝመፅዎ መንገዲ ገዘአን ኣብፂሖም ዝኾነ ሽግር ከየጋጥመን ንገዝኦም ተመሊሶም። ስለዚ እንታይ ገዲስኒ ኣብ ሓወይ እውን ድብል መንእሰይ ኣይኮነን። ስለዚ እዚ ፈታዊ ነብሱ ኣይብሎን እየ ኣነ። ፈታዊ ነብሱ ክብሎ ኣይኽእልን እየ ወይ ኣይደፍርን እየ ማለት እዩ። ነብሰ ፍትወት ዝበሃልስ የብሉን። ብጻዩ ፈቱ እዩ፣ ብጻዩ ሓሊ፣ ስድርኡ ፈቱ፣ ስድርኡ ሓሊ። ብዝተኻእሎ መንጽር ክሕግዝ ይፍትን። እዚ እየ ድብሎ ኣነ መንእሰይ ኤርትራ ማለት እዩ። ስለዚ እዚ ካብ ኮነ መንእሰይ ኤርትራ ፍርሒ ካብ ዘይብሉ፣ ነብሰ ፍትወት ካብ ዘይብሉ፣ እሞ እንታይ ዳ እዩ ኮይኑ ደሎ ዳ መንእሰይ ኤርትራ? ኣብዚ ኩሉ ደረጃ በፂሕናዮ ደለናስ እንታይ ዓይነት ባህሪ ስለ ተሰርሐ ኣብ ርእስና እዩ? ቅድሚ እዚኣ ናብዚኣ ምምፀይ ግን፣ ሓደ ዓርከይ ኣሎ፣ እዚ ኩሉ ግዜ ኣንጻረይ እዩ ድምልስ። ኩሉ ግዜ ሓንቲ መዓልቲ ተሰማሚዕኒ ይፈልጥኒ። ብምንም ተኣምር ማለት ብፍጹም ተኣምር ተሰማሚዕኒ ይፈልጥኒ ኣብ ዝኾነ ዘልዕሎ ኣነ ሓሳብ። ሕጂ ምስኡ እስከ ገለገለ ሓሳባት የዕሊልና ክንመጽእ ብዛዕባ እዘን ክልተ ክብለኩም ጸናሕኩ። ናቱ ኮንሰፕት እውን ክንርዳእ፣ እሱ እንታይ ይብል? ኣብዚ ጉዳይ እዚ እንታይ ይብለኒ ከዓ ክትሰምዑ ንስኹም ኣብኡ ከለና፣ ብጽሕ ኢለዮ ክመጽእ እየ። ሽዑ ናብቲ እሞ እንታይ ዳ ኢና ኮይንና ደለና ከም መንእሰያት ንሕና ኸ፣ ብድሕሪኡ ከዓ እንታይ ተገበርና ዳ እዩ ድሓይሽ ድብላ ክልተ ሓሳባት ከዓ፣ ሓሳበይ ከካፍለኩም እየ ማለት እዩ ሓሳበይ። ስለዚ ናብኡ ብጽሕ ኢልና ክንመጽእ ንእሸይ ከዓ ኣብኡ ከለና ምስኡ የዕሊልና ንመጽእ ማለት እዩ። ሰናይ ጻንሖት። ካፒ፣ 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 ካፒ። ቢባዊ፣ ዕላዊ፣ ሃገራዊ። ካፒ። ናይ ሕማመይ። ግጥሚ ሰላም። ጀሚርካ። ዋ፣ ግጥሚ ዳ ፈልፈ። ሼክስፒር በለኒ። ወይ ሼክስፒር ግጥሚ ጀሚሩ ዶ? ዋ፣ ኣይገጥም እንዲ። ደሓን። ሰላም ዲኻ? ሰላም እያ። ከመይ? ኣለና። ጎረቤተይ ከለኻ ብዙሕ ዘጣሚ ይመስለኒ። እወ፣ እቲ መጽሓፍቲ ክነንብብ ገለ መለ ገለ ግዜ እንዳሰኣንኩ ሓቂ ምዝራብ። ተንብብ ኣለኻ እንዲሎ? ብጣዕሚ፣ ብጣዕሚ። እንታይ እሞ ኣሎ ሓድሽ? ሓድሽ ዳ የለን፣ እንተን ናይ ቀደም ግን ዘንበብኩወን በዓል ቆላሕታ፣ ሩፍታ ገለ መለ ሕጂ ይደጋግም። ገመሌ ገመሌ በዓልቲ ግርማ። ግደፎ። ሸምዲደ እያ ካብ ቀደም። ስጋብ ሕጂ ካብ ርእሰይ ኣይወጸትን። ብዝተረፈ ኩሉ ሰናይ። ሰላም እዩ። ከመይ ኣሎ? ኣለና። ገለ ሓሳብ ክተማኽረኒ እየ መፂአ። ዋ፣ ሓሳብ ዳ መሊኡ። ኣለና። ሓሳብ ዝሰምዓና እንዳሰኣና እምበር ሓሳብ መሊኡ። ጽቡቕ። መሊኡ። ኣና ሰምዐካ መፂአ ኣለዋ። ግርም። ሓሳባት ዳ ፍልፍል፣ ግንፍል። እንታይ ደልየ? ብዛዕባ እዚ መንእሰይ እስከ፣ ነዚ ኤርትራዊ መንእሰይ እስኪ ከመይ ትገልጾ? ኤርትራዊ መንእሰይ ደኣ እሞ ካብ ምፍጋእ፣ ካብ ኣኹዱር ምጽዋት መን ሕልፍ ኢልዎ? ዋ። በቃ፣ እዚኣ። ከመይ? ዋ፣ ክኳሳተር። ናቱ፣ እዚኣ ናቱ። ኣይትጸቦ፣ ኣይትገፍሖ። እሺ፣ ፈራሕ ዶ ትብሎ? ዋ፣ ፍርሕስ ነይበላ። ፍርሒ? ፍርሕስ ኣይናቱን እያ። ፍርሒ? በስመ ኣብ። ብኸመይ ከምኡ ትብል ሓጅ? ዋ። ዋ፣ ከመይ ገይሩ ክፈርሕ ኤርትራዊ? ኤርትራዊ ፈራሕ ኣይኮነን። እረ። ኣብዚ ንኣብነት ኣብዚ ከምጻልካ። እረ። ኣብቲ ገዛውትና መቐዳማይ ክልተ ጀምዓ ይባእሱ። እረ። ክልተ እንዳተባእሱ ከለዉ ሓመድ እንዳተሳተዩ ፖላይስ ይመጹልካ። ክልቲኦም ሓደ ኮይኖምስ ነቶም ፖሊስ። ንዖም ኣባረር ኣቢሎምሲ ተመሊሶም ናብ ባእሶም። ናይ ኤርትራዊ ነገር ዘሐጉሰኒ ዝጀመራ ነገር ኣብ መፈጸምታ ከየብጽሓ ኣይድቅስን። ኣይድቅስን። ኣይ፣ ዘበት፣ ዘበት፣ ዘበት። ዓዲ ሰኪሓ፣ ዓዲ ሰኪሓ። እንታይ ይብሎ? ዋ፣ ብባድመ ኣማሳቢሱ። ላፍቶ፣ መብራት፣ ሳሪስ ትሕቲ ቁጽጽርኩም ኣእቲኹሞ። እዚታት ኣሎ። ሕጂ በቃ ኣብቲ ገዛውትና ሕጂ ዝኾነ ገዛ ኣቲኻ ገለ ጥርሙዝ ዝኾነ ተኣዚዝካ መጀመርታ ኤርትራዊ ዲኻ ኢትዮጵያ ምስ ኣጻረዩ ነታ መስተ ኣብ ኩባያ እዮም ዝህቡኻ። እይ፣ እንታይ ኮይኑ? ዋ፣ ገዛ ባድመ ክትከውን። እይ። ሞቃዲሾ ክትከውን። እዚኦም ኢሎም ባእሲ ግንባር ንግንባር ተዋሂቦም እዮም ዝምለሱ። ናትና ሓንቲ ድዕላ ዲኻ ሓንቲ ጥርሙስ። በቃ። በቃ። ኣኺልዋ እዚኣ። ካብቲ ዘሐጉሰኒ ክስታይ፣ እዚ፣ እቲ ፍትሒ ዝበሃል። ዘሕርቆ ደኣ እታ ቢባ ዓርከይ፣ እዚኦም ከም ዝበሉካ ተዛረብቲ እዮም። ምጨጓር ዳንጋ ኔርካ፣ ምጨጓር መልሓስ እንዳውዓልካ ከመይ ዘይትንድር? ዋ፣ ግደፎ ናትና መንእሰይስ። ግደፎ ፍርሕስ የላን፣ ፍርሕስ። ፍርሒ ናቱ ናይ ዋ። ጽቡቕ፣ ተራዲእና ኣለና ብዛዕባ፣ ነብሱ ከፈቱ ዶ ትብሎ? ፈታው ነብሱ ድዩ? ኣይ፣ እዚኣስ ነብሰ ፍትወት የብልና። ሓቂ ምዝራብ ነብሰ ፍትወት የለን ኣባና። ከመይ? ዋ። ሕጂ ሽግር ዘለኩም እዞም ዓዲ ዘባእሰና ዘሎ ጠንቂ ኮሮና ተባሂሉ መፅዩ። ናትና ሰብ ምእካብ፣ ብሓንሳብ ምብላዕ ምስታይ። ኮሮና ኸዚ ኣይትፈቱን እያ። ኣይትፈቱን። ዋ፣ ስማ። ዓዲ እዚኦም ሕማም ከምፁልና እዮም ክልኩምና እዮም እንደበሉ ፋሕ በሉ ይብሉኻ። ንሕና ኸ ዘይዕበየና ዘይልማድና ኮይኑ ነብሰ ፍትወት የብልናን። ብሓንሳብ ንበልዕ ንሰቲ ንድቅስ። ምእንተ ርእሱ ኮሮና ኣይትመፀናን እያ። እግዚኣብሔር ባዕሉ ይሕልወና ኮይኑ እምበር። ባእሲ እሶም ካ ዱላ ሒዞም መፁ፣ በቃ እዚታት ሽግር ኮይኑ እምበር፣ ነፍሰ ፍትወት የብልና። ነፍሰ ፍትወት ካብዚ ዝጅምር ኢለ ዝሓስብ ኣነ ካብ ዘንበብኩ ፅሑፋት እውን ተመርኪሰ። እንታይ እንታይ ኣንቢብካ ኣለኻ መፅሓፍቲ ሕጂ? ክሳብ ሕጂ እኮ ዘንበብኮን ቱፋሕ፣ ቆላሕታ፣ ናይ ኦሊቨር ታሪክ ካ። ኦሊቨር፣ ምስ ናትና ህይወት ስለ ዝመሳሰል ብጣዕሚ ትፈትዎ ታሪክ እዩ በቃ። እዮ። እወ፣ ኦሊቨር ምግቢ ክሓትት ከሎ ክንደይ ገጽ ይርኢ ነይሩ ምሽክናይ። ኣነ ንባዕልና ንሕና ኣብ ታዕሊም ከለና ዝያዳ ባኒ ተሓቲትካ እንታይ ዓይነት፣ እንታይ፣ ሕጂ ኣታ በቃ፣ ኣነ ገርፈካ፣ እዘን ሓሳባት እዚአን ዋ፣ ክትህበኒ ድየ ናባኻ መፂአ? ባርከይ። ዋ፣ ሓሳባት ዳ ምጻእ፣ ንጎ፣ ንጎ ምጻእ ኣብዚኣ። በቃ፣ ዝኾነ ኣነ ኸኣ ዝኾነ ሪሰርች ገይረ ገለ ክጸንሐካ እየ። በቃ። በቃ፣ ሽግር የለን። በቃ፣ መፅእ፣ በቃ። በቃ፣ ቢባዓርከይ ሽግር ዝበሃል የለን። በቃ። ኣለኹልካ። ዋ፣ ዝደለኻዮ ሕቶት። ሃለወትና እስኪ። በቃ። እ? ኣብሽር፣ ኣብሽር ዝዓርከይ። በቃ። ኣብሽር፣ ኣብሽር። ባይ። ቻው። ሰናይ መዓልቲ። ተመሊሰኩም ኣለኹ። ከመይ ጸኒሕኩም ምስ ዝዓርከይ? ፈቲኹሞ ክትኮኑ ተስፋ እገብር። ጽቡቕ ኢንተርቴይን ዝገብረካ፣ ግን ሓሓንሳእ፣ ብጣዕሚ ኣነ ዋላ ካብ ትጽቢተይ ወጻኢ ዝኾነ ሓሳባት ይዛረብ እዩ። ብዙሕ ግዜ ማለት እዩ። ማለት ከምዚ እቲ የሕጽር ኣቢልና ወይ ኣጽብብ ኣቢልና ስለ ንግምቶም ኣብ ጥቓና ዘለዉ ሰባት ወይ እቲ ናይ ምስማዕ ባህርና ተዳኺሙ ኣሎ ማለት እዩ እምበር፣ ኣዝዮም ብሉጻት ሰባት ኣለዉና ማለት እዩ ኣብ ከባቢና። ስለዚ፣ ናብተን ተሪፈናን ዘለዋ ክልተ ነገራት ብዛዕባ መንእሰይ፣ ክኸይድ እየ። ኣቐድም ኣቢለ ብዛዕባ ፍርሕን ነብሰ ፍትወትን ዝበሃል ነገር እየ ክትንትን ጸኒሐ፣ ማስክ ሓሳበይ ክገልጽ ጸኒሐ። ኣብ ሳልሳይ፣ እንታይ ደኣ ኢና እሞ ኮይንና ዘለና ወይ ከኣ እንታይ ደኣ እዩ ሽግርና ወይ ፖለቲካ ኤርትራ ከመይ ዓይነት መንእሰይ እዩ ሰሪሑ? ጽቡቕ። ንዓይ ዝመስለኒ ፖለቲካ ኤርትራ፣ ነብሰ ምትሓት ዘለዎ መንእሰይ እዩ ሰሪሑ፣ ካባይ ጀሚርካ ማለት እዩ። ነብሰ ምትሓት ክብል እንከለኹ ንኹሉ ሰብ ኢንክሉድ ኣይገብርን እዩ፣ ንኹሉ ሰብ ኣይውክልን እዩ። ንገለ ንዓይን ከማይ ዝመሰሉ ሰባትን እዩ ዝውክል ማለት እዩ። ምኽንያቱ፣ ሓደ ዝሰሓትናዮ ነገር ኣሎ። ንኣብነት ሓደ ወዲ 80 ዓመት ፕረዚደንት፣ ወዲ 80 ዓመት ኮይኑ ኣይኮነን ተወሊዱ፣ መንእሰይ ነይሩ። ኤሊት ክኸውን ከሎ ወይ ከዓ ሓደ ፖለቲካዊ ምንቅስቃሳት ክሰርሕ እንከሎ መንእሰይ ነይሩ። ሓደ ቢዝነስማን ወይ ኣብዚ ሕጂ ግዜ ሃፍታም ዘለዉ ሰባት፣ ኣብዚ ሕጂ ዘለዉ ዕድመ ኮይኖም ኣይኮኑን ተወሊዶም። ኦፍ ኮርስ ንኣሽቱ መንእሰያት ነይሮም እዮም ከክንዳና። ኣብ ክንዳና ከለዉ እዮም ከምኡ ዓይነት ሓሳባት ኣመንጭዮም ናብ ግብሪ ክልውጥዎ ወፊሮም እሞ ሽዑ ከዓ ዝተዓወቱ። ስለዚ ንሕና ሓንቲ ሽግር ጌርናያ ዘለና፣ ዓባይ ማለት እዩ። ኣለዉ ንኣሽቱ ጸገማት ኣለዉና ከም ህዝቢ ወይ ከም መንእሰያት ጸገማት ኣለዉና። ሓንቲ ግን ዓባይ ንሸጊራትና እንደላ ሽግር እዛ፣ ኣይንኽእልን ትብል፣ ባእ ንሕና እሞ ከመይ ጌርና ኢና? ንኣብነት ንሓደ ሰብ ብዛዕባ ፖለቲካ ዝዛረብስ፣ ባእ እሞ ንሕና እንታይ ንፈልጥ ብዛዕባ ፖለቲካ? ክትፈልጥ ከይተበገስካ ክትፈልጥ ኣይትኽእልን ኢኻ። ንኣብነት ኣነ ካብዚኣ ተሲኤ ናብዚ ደገ ክወፅእ እንተ ደኣ ኮይነ ከይተሳእኹ፣ ኣብዚ ቅድመይ ዘለዉ ብድሆታት ክፈልጦም ኣይኽእልን እየ ወይ ከስተማቕሮም ኣይኽእልን እየ። ይተስእ እሞ ቅድም እዚኣ ክትሕንኩለኒ እያ፣ ካልእ ሽዑ እቲ ማዕጾ ክኸፍቶ ኣለኒ ክወጽእ እየ ገለ። ከይተሳእኹ ብዝኾይነ እንድሕር ሓሲበዮ ግን ምናልባት እውን ከሰልችወኒ ይኽእል እዩ ወይ እውን ኣይክእሎን እየ ኢለ ክሓስብ ይኽእል እየ። ተስኤ ክገብሮ ኢለ ምስ ተበገስኩ ግን እቲ ብድሆታት ንእግረ መንገደይ ክጸኒሑ እንዳኣለኹ ከዓ ክኸይድ እኽእል እየ ማለት እዩ ከከም ኣማጻጽኡ። ስለዚ ሓንትን ዓባይን ሸጊራትና ደላ ነገር ኣይክእልን እየ እትብል ነገር እያ። ንኣብነት ኔልሰን ማንዴላ እንድሕር ርኢና ኣብ መንእሰይ ከሎ ብዛዕባ መሰል ጸለምቲ ክጣበቕ ኢሉ ጀሚሩ፣ እቲ ፖለቲካ ሲቹዌሽን ናይ ደቡብ ኣፍሪቃ ክረጋግእ ኢሉ ጀሚሩ፣ ተኣሲሩ 25 ዓመት። 25 ክቕይር ስለ ዝኽእል እዩ ተኣሲሩ። ማዕረ ክንድኡ ኣፍሪሕዎ። ነቲ ኣብ ስልጣን ዝነበረ ስርዓት ኣብ ግዜ እቲ ወይ ነቲ ኣብ ስልጣን ዝነበረ ኣካይዳ ማዕረ ክንድኡ መንእሰይ ኮይኑ ኣፍሪሕዎ። ሽዑ ኣብ እስር ቤት ኣእትዮሞ፣ ኣብ እስር ቤት ሸምጊሉ ወፂኡ። መንእሰይ እዩ ግን። ንኺድ። ብዙሓት ኣለዉ ንኣብነታት፣ ከምኡ እንዳበልና እንድሕር ከድና ብዙሓት፣ ብዙሓት፣ ብዙሓት። ኣብ ፖለቲካ ኤሊትስ መንእሰያት እዮም። ባይ ዘ ወይ ኤሊት ናይ ፖለቲካ ካበይ ከም ዝፍጠር ኣይፍለጥን እዩ። ካብ ሓረስታይ ክፍጠር ይኽእል፣ ግድን ኣይኮነን ኤሊት ክትከውን እንተኾንካ ናይ ፖለቲካ፣ ፖለቲካል ሳይንስ ክትውድእ ኣለካ። ቅድም ተወፋይነት፣ ፍትወት ሃገር፣ ኩሉ ተሃሊካ በቃ ክትገብር ትኽእል ኢኻ ንስኻ። ድሒሩ ክመሃር ይኽእል እዩ። ንኣብነት፣ ክንርኢ ንኽእል ኢና፣ ኣብዚ ዞባና ዘለዉ ፖለቲከኛታት እንድሕር ርኢና፣ ፖለቲከኛታት ምስ ኮኑ እዮም ናይ ፖለቲካ ትምህርቲ ክመሃሩ ጀሚሮም። ፖለቲከኛታት ምስ ኮኑ መብዛሕትኦም። ስለዚ ንሕና ክንከውን ንኽእል ኢና እንድሕር ኢንተረስት ወይ ዝምባለ ሃልዩና ኮይኑ ኣብቲ ፖለቲክስ። እዚ መሪቑ ድሃቦም የለን ነዞም ኣብ ስልጣን ዘለዉ ይኹኑ ዋላ ነቶም ዝሳተፍሉ ወይ ዝዛረብሉ ዘለዉ። ንኹላትና ማዕረ እዩ ድምልከት። እንድሕር ክንከውን ንኽእል ኮይና ክንከውን ንኽእል ኢና። ምኽንያቱ ኤሊትስ ወይ ከዓ ፖለቲከኛታት ካበይ ከም ዝፍጠሩ ኣይፍለጥን እዩ። ወይ መራሕቲ ኣይፍለጥን እዩ በቃ። ካልእ ኣብ ቴክኒካዊ ምዕባለ ዋላ ዝቕይር መንእሰይ እዩ። መንእሰይ እዩ ድቕይር። ምኽንያቱ ተመላላሲ ስለ ዝኾነ እዩ። እቲ መንእሰይ ይሰርሖ፣ እቲ መንእሰይ ይጥቀመሉ። እቲ መንእሰይ ስለ ዝርድኦ እቲ ዘለዎ ሙድ ንሱ ይሰርሕ እሞ ንሱ ከዓ ተጠቃማይ ይኸውን። ናይቲ መንእሰይ ሳይኮሎጂ ወይ ስነ ሓሳብ ወይ ከዓ ዝምባለ እንዳረኣየ ድቕይር መንእሰይ most of the time፣ መብዛሕትኡ ግዜ ማለት እዩ። ስለዚ ኣብ ቴክኒካዊ ምዕባለ እውን ዝቕይር መንእሰይ እዩ። ካልእ ኣብ ጥበብ፣ ኣብ ስነ ጥበብ ክንብል ንኽእል ኢና። ኣብ ስነ ጥበብ ቀያሪ ዝኾነ፣ ኣፕዴት እንዳገበረ ኩሉ ነገሩ ዓቢ ምዕባለታት ደምጽእ ቀልጢፉ መንእሰይ እዩ። መንእሰይ ብቐሊሉ ቀልጢፉ ክዕወት ድኽእል። ኦፍ ኮርስ ዓበይቲ ኣለዉና ንፉዓት ኣርቲስት፣ ዓበይቲ ኣለዉ፣ ዓበይቲ ማራ ኣርቲስት ንፉዓት፣ ግን ብንኣሽቶም ብመንእሰያት ኮይኖም እዮም ጀሚሮም። ኣነ መንእሰይ ኮይነ ሕጂ ኣነ ከም ኣርቲስት እንድሕር ኮይነ ማለት እዩ፣ ኖ፣ እዚ ዓቢ ስራሕ ከመይ ገይረ ክሰርሖ፣ እዚ ዓቢ ስራሕ እንድዩ ከመይ ገይረ ክገብሮ ዝብል ስነ ሓሳብ ኣብ ርእሰይ እንድሕር ነጊሱ ዋላ ሓደ ግዜ ክገብሮ ኣይክእልን እየ። ኣነ ክገብሮ ከም ዝኽእል ቅድም ክኣምን ክኽእል ኣለኒ። ነብሰይ ኣትሒተ ክርእያ የብለይን። ኣነ ንነብሰይ እንድሕር ኣትሒተ ርእያ ዋላ ሓደ ካልእ ሰብ ኣልዒሉ ክርእያ ኣይክእልን እዩ ንነብሰይ። ዋላ ሓደ ሰብ። ስለዚ ነብሰ ምትሓት ኣብ ኩሉ ነገር ይሃስየና ኣሎ። ዋላ ማሕበራዊ ጎዳእቲ ልምድታት፣ ኣብ ማሕበራዊ ኣለዉ ጎዳእቲ ልምድታት። ነዚኦም ዋላ መንእሰይ ክቕይሮም ድኽእል። ብጎስጓስ፣ ቀልጢፉ ናብ ሳይንስ ስለ ዝኣቱ፣ ስለ ዝምሃር፣ መንእሰይ ክቕይሮም ድኽእል። ኮታ ኩሉ ግዜ ዜርና ዜርና ናብ ምንታይ ኢና ንመጽእ? መንእሰይ፣ ሃገር ኩሉ ግዜ መንእሰይ ኮይና እያ ትነብር። That's why መንእሰይ ትደሊ ኩሉ ግዜ። ንኣብነት ኣብ ግዜ ገድሊ ኤርትራ መንእሰይ እያ ነይራ። መንእሰያት ከዓ ሞይቶምላ። ኣብ ግዜ ኮንፍሊክት ኢትዮ ኤርትራ፣ ኤርትራ መንእሰይ እያ ነይራ፣ መንእሰያት ከዓ ሞይቶምላ። ሕጂ እውን መንእሰይ እያ ደላ። ግን መንእሰይ ክንሳ ምስቲ ንሳ ትደልዮ መንእሰይ ከይትነብር ካልእ ፖለቲካዊ ሽርሕታት ክህሉ ይኽእል፣ ዋትኤቨር፣ ግን ምስቲ ንሳ ትደልዮ ፖለቲካ መንእሰይ ንኸይትነብር፣ እቲ መንእሰይ ትስእኖ ኣላ ነቲ መንእሰይ። ንምንታይ እዩ? ነብሱ የትሕዝ ስለ ዘሎ። እታ ሃገር መንእሰይ ትደሊ ምዃና ይስሕቶ ስለ ዘሎ ማለት እዩ። ስለዚ ነብሰ ምትሓት እዩ ደለና ጸገም፣ ነብስና ነትሕት ኮይንና። ዓበይቲ ክንስናስ ነብስና ኣትሒትና ንርኣያ። ንሕና እኮ ኣብ መወዳእታ እስከ ሼር ገብረኩም እየ፣ ገለገለ ሪሰርች ዝገበርክዎ ነይሩ ብዛዕባ፣ ንኣብነት ኣብ 2019 ኣብ ዝተገብረ መጽናዕቲ ኣሎ፣ ናይ ኣፍሪቃ፣ ካብ ኣፍሪቃ ዝበልሑ ህዝቢ፣ ኣብ ዓለም ሙሉእ ተዋፊሮም ዝሰርሑ ዘለዉ ፉል PhD ዘለዎም ካብ ኣፍሪቃ ኣለዉ። ገለ እዚ መጽናዕትታት እዚ ሼር ገብረኩም እየ፣ እቲ ሊንክ ማለት እዩ፣ ወይ ከዓ እቲ ናሽኖ ሶፍት ኮፒታት ሼር ገብረኩም እየ መወዳእታ ናይዚ መደብ ናይ ሎማዓንቲ ማለት እዩ። ስለዚ መንእሰይ ኤርትራ እዩ ነብሰ ምትሓት ዘለዎ። ነብሰ ምትሓት እዩ ደለና። ካብ ትሕትና ድዩ መጺኡ? ኣነ ኣይርዳእንን እዩ። ከምዚ ምሽ ካብ ምሒር ትሕትና ወይ ከዓ እቲ ስነ ምግባር ምህላው ድዩ ነብሰ ምትሓት ተፈጢሩ ወይ ነብስኻ ደይምልዓል ወይ ከዓ ኣነ ክገብር እኽእል እየ ዘይምባል ካብ ምንታይ ተፈጢሩ ኣይርዳእንን እዩ። ግን ክገብር እኽእል እየ ናይ ዘይምባል ባህሪ ኢና ኣጥሪና ደለና እምበር ካልእ ዋላ ሓንቲ ጸገም የብልና። ፍርሒ የብልና፣ ነብሰ ፍትወት የብልናን። እንታይ ደኣ ነብሰ ምትሓት ኣለና። ነብስና ከዓ ናስቡ መንጽር መጻኢና ንሃሲ። ስለዚ ነብሰ ምትሓት ኣለና። ካልእ ኣይንሰምዕን ኢና። ኣብ ብጻይና ክበጽሕ ከሎ ከዓ ነብሰ ምልዓል ንገብር። ንኣብነት ኣነ ምስ ብጻይ ክዕልል ጸኒሐ፣ ንሱ ድብለና ኣክንዲ ዝሰምዖ፣ ኖ፣ ከምዚ ኣነ ድብለካ ስማዕ ዝዓይነቱ ኩነታት እንዳተፈጥረ ይመጽእ ኣሎ ማለት። ምኽንያቱ ከምዚ ኣቴንሽን ሲከርስ ዝበሃል ኣሎ መስለኒ። ናይ ትዕዝብቲ ሕማም ዘለዎም፣ ክትዕዘቦም ጥራሕ ዝደልዩ ማለት እዩ። ክዕዘቡኻ ዘይደልዩ ሰባት እውን ኣለዉ። ከምኡ ዓይነት ሰባት ንኸውን ኣለና መስለኒ። ከምዚ ኣነ ክዛረብ እየ፣ ንስኻ ስቕ ኢልካ ስምዓኒ ገለ፣ እዚ ዓይነቱ ጸገም እውን ንገብር ኣለና። ሰኣን ምብህሃል ኢና ናብ ከም ደረጃ ንበጽሕ ዘለና። ንበሃል ኔርና እንተንኸውን፣ ንሰማማዕ ኔርና እንተንኸውን፣ ማለት ንሰማማዕ ክብል እቲ ሓደ ክዛረብ ከሎ ኣነ ሰምዕ፣ ኣነ ክዛረብ ከለኹ እቲ ሓደ ሰምዕ፣ ከምኡ ኔርና እንተንኸውን፣ ክነድንቕ እንተንጅምር ብጻይና ዝዓበየ፣ ኣብ ህይወቱ ዝተለወጠ ወይ ከዓ ለውጢ ከምጽእ ዝጀመረ ሰብ፣ ሓርኮትኮት ዝብል ሰብ ክነድንቕ እንተንጅምር እሞ ገለ ለውጢ ክነምጽእ ምኽኣልና ኔርና ኢለ ይሓስብ ከም ሰባት። ስለዚ እዚኤን እየን እተን ጸገማትና፣ እታ ነብሰ ምትሓትን እታ ናይ ዘይምስምማዕን ወይ ከዓ እቲ ሓደ ክዛረብ ከሎ ንስኻ ዘይምስማዕ ገለ ማለት እዩ። ካልእ እሞ እንታይ ደኣ ተገበርና እዩ ንጽባሕና ዝሓይሽ ኣብ ዝብል ሓሳብ ንእሽተይ ሓሳብ ክህብ ማለት እዩ። ጽባሕ ብዝተፈላለዩ ነገራት እያ ትስራሕ። ግን ብዝተፈላለዩ ነገራት ክትስራሕ እንከላ፣ ኣብ ህይወት ክልተ ነገራት ኣሎ። ህይወት ኣጋጣሚ ድያ ዋላ ዕድል? ኣጋጣሚ ዕድል ንመሳሰላ እንዲ፣ ኣጋጣሚ ድያ ወይስ ባዕልኻ ኢኻ ትሰርሓ ንህይወት? ኣየናይ እዩ ከድምቅር? ሕጂ ኣጋጣሚ ዝኾነ ነገር ክትረክብ ትኽእል ኢኻ። ዝኾነ ነገር ኣጋጢሙ ኣሎ። ኣጋጣሚ ሕጂ ናይ ኤርትራ ኩነታት ናብዚ ንሪኦ ዘለና ደረጃ ወዲቑ ኣሎ። ኦኬ፣ መንእሰይ ኤርትራ ናብዚ ንሪኦ ዘለና ደረጃ ወዲቑ ኣሎ። ሕራይ፣ በቃ ናብ ከምኡ ስለ ዝወደቕናስ ኣብ ከምኡ ዲና ክንነብር ዘለና? ኣትሳሙይ ጠባይካ እውን ትቕይር ኢኻ። ጠባይካ ትቕይር፣ ኣነባብራኻ ትቕይር፣ ዋላ ፕላናትካ እውን ኣብዚሕካ ትሰርሖም ኢኻ። ንኣብነት ኣነ ሓደ ስራሕ ይሰርሕ እሞ፣ ንኣብነት ካብዛ ገዛ ንክወፅእ እንድሕር ዕላማ ገይረ ኣለኹ፣ ነዚኣ ኣልዒለ ናብ ዝጠወየ በዚኣ ማእኸል ንክሓልፍ ፕላን A ክትከውን ትኽእል እያ ናተይ። በዚ ተዃሊለ ንክሓልፍ ከኣ እዚኣ ኣልዒለ ናብቲ ክጠወያ እንድሕር ዘይክእል ኮይነ፣ እዚኣ ፕላን A እንድሕር ፈሽላ ፕላን B ሰሪሐ ክጸንሕ ክኽእል ኣለኒ። በዛ ሓደ ይኸይድ ኣነ ከም ሰብ። ምክንያቱ ኣነባብራና፣ ጠባያትና ክንቅይር ክንክእል ኣለና፣ መንገድታት እውን ክንሰርሕ ክንክእል ኣለና። ንጽባሕ ብዙሕ ነገራት ኢኻ ትገብር፣ ንጽባሕካ ንክጥዕም ማለት እዩ። ንኣብነት፣ ኦኬ፣ ወጺና ኣለና ካብ ኤርትራ ድዩ ዋላ ኣብ ኤርትራ ኣለና፣ እቶም መንእሰያት ኣብ ዘለናዮ ደረጃ በጺሕና ኣለና፣ በቲ ኮይኑ በቲ። ሕጂ ንጽባሕና ንክሓይሽ ግን እንታይ ተገበርና እዩ ድሓይሽ? ፖለቲካሊ ኣይኮንኩን ዝዛረብ ዘለኹ፣ ማሕበራዊ ከዓ ብነብስና ንረኣዮ እሞ እንታይ ተገበርና እዩ ድሓይሽ ንጽባሕና፣ ኢንዲቪጁዋሊ ንውልቅና ክሕሸና ማለት እዩ። ምክንያቱ ንፉዕ እንተኾንካ ብዛዕባ ዓለም ትሓስብ፣ ደሓን እንተኾንካ ብዛዕባ ኣህጉርካ ትሓስብ፣ ካብኡ ዝተሓትካ ተኾንካ ብዛዕባ ሃገርካ ትሓስብ፣ ዝሓመቕካ እንተኾንካ ግን ብዛዕባ ስድራኻን ብዛዕባ ነብስኻን ብዛዕባ መጻኢኻን ክትሓስብ ኣለካ፣ ዝሓመቕካ እንተኾንካ። ስለዚ በቶም ዝሓመቕና እሞ ንኸይድ። እቶም ንፉዓት ኣለዉ፣ ብዙሕ ዝቕይሩ ኤርትራውያን መንእሰያት ኣለዉ፣ ንፈልጦም ኢና። እስከ በቶም ዝሓመቕና፣ ካባይ ጀሚርካ፣ በቶም ዝሓመቕና እሞ ንኸይድ። ነብስና ክንቅይራስ እንታይ ዓይነት መንገድታት ኢና ንሰርሕ? ወይ እንታይ ዓይነት መንገድታት ኢና ንመርጽ ዘለና? ሓደ በቃ እንድሕር ረኺብናዮ እቲ ዕድላት ወይ ዕድላት እንዳፈጠርና ክንመሃረሉ ወይ ከዓ ፍልጠትና ክነዕብየሉ ንኽእል ሓሳባት እንዳሓሰብና ንኺድ። ካልእ፣ ውፉያት ንኹን። ንንኣምነሉ ዕላማ ውፉያት ክንከውን ክንክእል ኣለና። ስለዚ ትምህርትን ተወፋይነትን እንዳገበርና እንተ ደኣ ኸይድና፣ ብኡ መንጽር እቲ ስራሕ፣ እቲ ናይ ስራሕ ዕድላት፣ እቲ መጻኢ ክስራሕ ይኽእል እዩ ዝብል ሓሳብ ኣሎኒ። ስለዚ እዘን ክልተ ነገራት እዚአን ኣብ መጻኢና ንምስራሕ ክሕግዛና እየን ዝብል ሓሳብ ኣሎኒ። ሓንቲ ትምህርቲ ክንመሃር ኣለና፣ ብዝተኻእለና መጠን ማለት እዩ። ንዕበ ንንኣስ፣ ዕድሜና ኣበይ በጺሑ ኣሎ ብዘየገድስ ማለት እዩ። ዋላ ምሸታዊ ዋላ ለይታዊ ገለ እንዳተምሃሩ ኣብ ዝለዓለ ደረጃ ዝበጽሑ መንእሰያት ፈልጥ እየ ኣነ። ንኣብነት፣ ሓደ ዝፈልጦ ሰብ ኣሎ። ትምህርቲ ብሻድሻይ ክፍሊ ኣቋሪጹ፣ እዚ ናይ ኢትዮ ኤርትራ ኮንፍሊክት ምስ ኮነ ከቲቱ፣ ተዋጊኡ፣ ተመሊሱ፣ ገለ ኣብ ሓይልታት ሽዑ ሃይሉ ካብ ሻድሻይ ክፍሊ ጀሚሩ ትምህርቲ፣ ሕጂ ኮሌጅ ወዲኡ ገለ መለ ኣብ ገለ ዓይነት ስራሕ ዝተዋፈረ ሰብ ፈልጥ እየ ኣነ፣ ኣብ ኤርትራ ሲምፕሊ ማለት እዩ። ስለዚ እቲ ክንመሃር ንኽእል ኢና። ትምህርቲ ዕድመ ኣይድርተናን እዩ፣ ዋላ ዘለናዮ ሲቹዌሽን ኣይድርተናን እዩ። ዋላ ናይ ርሕቀት ትምህርቲ እውን ኣሎ ክንመሃር እንደሊ እንተ ደኣ ኮይና። ካልኣይ፣ ንንኣምነሉ መትከል ወይ ንንኣምነሉ ዕላማ ጽኑዓት ንኾን ወይ ከዓ ከምዚ መወቲ ንኾን። በቃ ንንኣምነሉ ዕላማ መወቲ ምዃን ከድልየና እዩ። ከምዚ በገይ በገይ ከምዚ ሰብኣይ ክልተ ነውኔ ጀው ክብል ሞተ ዝበሃል ዘረባ ኣሎ። በቲ ሓስብ እሞ፣ ገላ እዚኣ ከምዚኣ ተኾይና ከምዚኣ ትኮን እያ፣ ገለ ገለ እንዳበልካ ከምዚ ፍርቂ ፍርቂ እንድሕር ንነብር ኣሊና ኮይና፣ ምናልባት ደይ ክንዕወት ስለ ንኽእል ወይ እውን መጻኢና ደይ ጥጡሕ ክኸውን ስለ ዝኽእል፣ ንንኣምነሉ ዕላማ መትከለኛታት ወይ ከዓ ጽኑዓት ክንከውን ኣለና ዝብል ሓሳብ ኣሎኒ። ንሎማዓንቲ ዘዳለኽዎ መንእሰይ ናተይ ሓሳብ እዩ፣ ኦፊሻሊ ግን፣ ንሎማዓንቲ ዘዳለኽዎ መንእሰይና እንታይ እዩ፣ ከመይ እዩ ድመስል፣ እንታይ እዩ ደኣ ኮይኑ ዘሎ፣ እንታይ እንተገበረ ይኾን ንጽባሕና ድሓይሽ፣ ናተይ ኮንሰፕት ማለት እዩ። ብውልቀ ኣነ፣ ከም ቢቢ ናተይ ሓሳባት እየ ከካፍል ጸኒሐ። ኣብዚ ሓሳብ እዚ ከምዚ እንተትምላኣሉ ዝብል ሓሳብ እንተ ደኣ ሃልይኩም ኮይኑ ኣብ ኮመንት ወይ እውን ኣብ ናተይ ገጽ ክትረኽብዎ ትኽእሉ ኢኹም። ቢቢ ቤላ ድብል ፔጅ ኣለኒ፣ ኣብኡ ክትሰዱለይ ትኽእሉ ኢኹም። ካልእ እዘን ኣብ ድሕሪት ድህበኩም ኣለዋ፣ ሓደ መንእሰይ ክገብረን ዘለዎ ወይ ዕዉት መንእሰይ ክኸውን እንተኾይኑ ክገብረን ዘለዎ ነገራት ምሁራት ዝበልዎ ማለት እዩ። ጎግል ዝገበርክዎ ነገር ኣሎ፣ ንሱ ሼር ክገብረኩም እየ። ብድሕሪኡ እውን እቲ ቅሩብተይ ዝገበርክዎም መጽናዕትታት ነይረን ብዛዕባ መንእሰይ ኤርትራ ገለመለ፣ ንዐን ሼር ክገብረኩም እየ። መወዳእታ፣ ንሎማዓንቲ ዘዳለኽዎ መደብ ነዚ እዩ ድመስል ነይሩ። ክቡራት ተኸታተልትና፣ ክቡራት ኣሕዋተይ፣ ክቡራት መዛኖይ፣ ነዛ መደብ እዚኣ ሼር፣ ላይክ፣ ኮመንት፣ ሳብስክራይብ ብምግባር እንዳዓበኹም ሓሳብ እንለዋወጠሉ መንገዲ ንፍጠር። ሓሳብ እንዳተለዋወጥና ሓቢርና ንዕበ። ብጣዕሚ እየ ድፈትወኩም፣ ብጣዕሚ እየ ደኽብረኩም፣ የፍቅረኩም እየ ከማን። ስለዚ፣ ኣብ ዝመጽእ መደብና ብሰላም የራኽበና። ሰሰናዩ።